በስመ አብ ወወልድ ወመንፈስ ቅዱስ አሐዱ አምላክ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምስራቅን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምዕራብን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ሰሜነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ደቡብ። ማሚነት ዝይተ ወለ እግዚአብሔር ወዲህ ለኩም ሰላማና መሬቱ ለኩሶ ለኩማነ ወጉዛነ ወቁዛነ ወበዘይ ፈቃሩ ለጴጥሮስ ወጳውሎስ ወለላይ በዘይ ፈቃለ ለአባሚ ያሩ አባገ ቢሉ ያሩ ጉዛነ ይጉን እስመን ለይ ለሳይነ ስልጣነ ዚአሁ ወበዘይ አውገዘ ዋሰረ ዘይተፈታው ዘያከመ ማለት ያለ እዝነ ማርያም ከሩ ሰበት እስካም ይመጽ ወልድ በሰዋዕቱ ለዓለም አለው ዘሲያከብር ማለት ያለ እዝነ ማርያም ወገብር ብሎ ዘጣዘዘ ስሙ መጽሐፉ ወይኩን ስሙ ለዓለም አሜን።
ወወልድ ዘጭ ወግዝት የማርያም መዝሙ ወልድ ዘጭ ዋምሳ ወልድ ቅዱሳኑ ዘይት ዘጭ ወግዝት የማርያም ቅዱስ ድምፅ ዘወልድ ነጭ እግዚአብሔር ቃል ወጣም ነጭ ታዚ ወግዝት የማርያም ዘወጣ ነጭ ለራውየር ዘማማን ጻንሱ ለበጉድ ነው ዘወረቆ ጾሩ ሊወሙት ከፍቶ ተዚ ወግዝት የማርያም ድንግል እንደብጭ ተመጥቀማ አስረማን ማመን ተገለባ እግዚአብሔር ተደይ ታዚ ወግዝት የማርያም ድንግል ምድር ቅዱስ ተጻች እግዚአብሔር ዘይጽያን ሊበደና ብሩክ ወባው ዘይ ታዚ ወግዝት የማርያም እግዚአብሔር ቃል ዘያለው ሳሪው ተመሲኦ እግዚአብሔር ማርያም ንግል ዘሰበብ እቺ እግዚአብሔር ይተወለድ ምንጭ ቃል ዘንዘብለቱ ስራው ወመንፈስ ቅዱስ ተመሲኦ እግዚአብሔር ማርያም ንግል ሆኖ አነ ለዛዋሪያው አንተ ለዛዋሪያው አነ ተመሲኦ እግዚአብሔር ማርያም ንግል ዘወለሽዮ ለአማርያም ዘአቀመ ማይተመድምላቺ እንበለምስና እንደደለቱ ሰላም ለችኦ እግዚአብሔር ማርያም ንግል እንተወለች አምላክ ዘይነሰር መሰረተ ማይዘንጅ ሰላም ለሽወቅ ዘዴ ማርያም ድንግል እንተወለች ንጉሰ ዘይትራው ዘይትወለድ አንገተ ማይተመድምላቺ ወተሰመች እመ ወአመተ በለተ መድኃኒነ ቅዱስ ሰላም ለኪ ኦ እግዚእዜ ማርያም ድንግል እስመ ረከብች ሞገሰ እግዚአብሔር ለኪ ጸልዩ ወሰአሊ ምሕረተ እንቲአነ አውቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክለ ማርያም ወላዲተ አምላክ ጸሎታ ወረከታ ወምረተ ብኩርና ያሉ ስለ ኩልነ ህዝበ ክርስቲያን ለዓለመ ዓለም ወሰበ ቆየት እግዝእትነ ቅድስት ድንግል በክለ ማርያም ወላዲተ አምላክ እምገጸ ሄሮድስ ውስተ ብሔረ ግብፅ ወብሔረ አግዓዚት መጹ አብዮሙ ስድስቱ አናብስት ወዮሴፍሰ ፈርሃ ወደንገጸ እምግርሞሙ ለአናብስት ወቆየ ድኅሬሁ ሀዲጎችያ ወኢትዘደንገጸት ወበከየት ብዙኃ ወነስአት ለወላ እምዝባነ ሰሎሜ ዘአዘለቶ ወወየን መንገደ ገዳመ ዮስጣስ ዮሳፍት ወሶብያ ሀዛ ክሳዳ ምድር የፍቁር ወላዊ የላቆሚ ወኢትፍሪ ወኢትርእሲ ወቆቋስ መት ትደክም በርጾትኪ ወኢበጹ ሀቤኪ አናብር ወዘንተ ብሂሎ እንዘሃሎ ዲበዝ በአንየ ቤተ ጎጾ መንገድ አናብር ወጎሶጾም ወይቤሎም ለአሐዱ አናብር ሀበዮሴ ወጽዋ ወቁሩብ አብዮ ወኢዛብሮ ከመ ይጽአን ብከ ወይመጽአቤ ወሀቤ የጎየ ወአምስቱ እመ አናብርቲሂ ወአዞሙ እንዘ ይብሉ ቁሩ ሀቤየ ለእምየ ወስጎዱ ላትወሰው ያቀሩ ሀቢሃ ወሰጎዱ ላትወተመይጠ መንገደ አዜብ እንዛሎ በዘባና ወአንሳ እዲሁ ባረከ ሰለስተ ጊዜ በአርአያ ትምህርተ መስቀል ወእምድኅረዝ አዘዞ ለውእቱ አንበሳ ሆረ ሀበ ዮሴፍ ወሰገደ ሎቱ ወይቤሎ ናተጻአር ላሊሁ እስመ አዘዘኒ አምላኬ ከመ እጹር ወትሁ ሀቤሁ ክርስቲያን ላለው ለማሜን ወተናበሩ አንበሳ በልሳነ ሰብእ ዘይብል ከመዝሌ ሲወሰቢያ ሰሰለቱ ፍርሃተ ወተጽዕኖ ዲቤሁ መጻወቢሁ ወእምድኅረዝ የበላ ፍቁር ካበየ ቀድሞ አናብስተ መንበብ ፍኖተ ወተሰአለቱ አሚና እንስዝ አይቴን ሀውር ወልዲ እስመ ተከሙ በረዊፀ ዮም ሳያህን ምስቲት አብሮ ዘንበለ ሃይሞትከ በሰቢያ አውሳዊ ቤና ሞቴ ሰብሳይ ቀሙን ለኩሉ ዓለም አንትኒ ለእመት ሐዝኒ በሞቴ ትትፈሲ አውሳዊ ቤና ስሜ ነገረኪ ኦ እምየ ለሃይሞ አልዊት ወለድ ባቲ በውስተ ሀገር እንተ ትሰመይ ብሔር አጋዚ ብዙኃን ቅዱሳን ለያምኑ ትስብእትየ እምኔጅ ዘመሬራ ይበሰት ወአይሁድሰ በቅንዓቶሙ ይቀትሉኒ እንዘ ይሰምዑ ወይነጽሩ ትንቢተ ኢሳይያስ ዘይቤናሁ ድንግል ትጸንስ ወትወልድ ስሙ አማኑኤል ዘበተርጋሚሁ እግዚአብሔር ምስሌነ
وهذا الوجه مساعد ولي كماسي كبر عليه كله كي وأنت ساما سرا كفكي ما بريرا كيس ومستقبلون على بيان بيرا كاسيت نسجى بسدد أغناطهم العيبون الملك والمية يتأكل الزبالك وأبوك أساتو يقول لك سواء بيرا كاسي قبل الأرسكس كتاله مديرة بروت مريم بروت عز وجل كيا كله بعد وسأزل أنا وبروت أنت تدورت كمينة بذاك عليك وبروك من رسول عندي كما الكاكا وهو اليوم من استكيت فكرته عيا لزمتي أكد اسمي أدناني بينا بندن دايدا كاني كريم ويبينا بكرولا هو رياك بكسي هو أمي أكون مستكو كما تحسن بكارك وزاويا بعد قطوة يقول بكرولا من زوابا كنا يسودا وكذا ومن تفكر والله يعلم سبحانه وتعالى تعالى ዮሐንስ ወደነ በጓደ ሰላም ለከ ዮሐንስ አቡቀ ለዚስ ሰላም ለከ ዮሐንስ አብሎት ሰላም ለከ ዮሐንስ ሰላም ለከ ዮሐንስ سلام لك يا
ዘትሐስስ እፀ ከመ ታብስል ቦቱ ህብስተ በተስካሮሙ ወትቤሎሙ ሁሉ ለሕፃን ወወልድየ እንዘ ትፍሕት ዕዲ ውእቱ ህጽጽ ዘይለቅሐከ እፀ አነኒ ጸመኩ በሐሲሰ ዕፅ ወይቤልዎ እልየ ወወላዲትየ ኢትጻምዉ በሐሲሰ ዕፅ እስመ ይአምሩ አብ ወወልድ ወመንፈስ ቅዱስ ወካዕበ ይቤልዑ ርእዩ እስመ ምእዘኒ ህብስት ይተሐበዘ በእደ ሰብእ አላ በእደ መላእክት ሰማያውያን ንዑሳነ መብረቅ ለወቱ ቄጡ ወሶበ ሰምዐት እሙ ቃለ ወልዳ ሮፀት ውእቱነ ወቦአት ውስተ ቤታ ወረከበት ህብስተ ከመ ዘአስተዳለወት ወመሰላ ሕልመ ዘአልቦ ትርጓሜ ወጤና መዓዛሁ ያጸግቦሙ ከመ ዘይበልዑ ወአስተጋብአቶሙ ለአዝማሚሃ ወአጓሪሃ ወትቤ ኑ ትራዩ እፁበ ወመድምመ ዘኮነ ውስተ ቤቴ ወዘተሰይዎ አብ ወወልድ ወመንፈስ ቅዱስ ወርእዮሙ ዘገብረ ላቲ እግዚአብሔር ተፈስሑ ህቡረ ወከመ ሀበሩ ተስካሮሙ ወጸውዑ ስሞሙ ወበኡ ውስተ መንግሥተ ሰማያት በረከቶሙ ወሳዕረ ረድኤቶሙ ይሃሉ ምስለ ኩልነ ለዓለመ ዓለም። ዘወልደ ማርያም ዘይለከም ይሁድ ከመ ተንብሩ
وبغوث عن سيد الملوكية سألتك من يعود كل والانتصار على الكتابيات الجوهرية بالتسس ممكن التصور جدا بعيدها تتمثل تفعل وزد تعنس مسألة الاتحاد كمان سبب الملوكية جوهرية الملوكوت بدلمو ومسيحهم صحاتو نبل النبي وعلموه إسعابيه عائلية وعلى في نفس التسمون وحتى في نفسية التسمون بقابية تسول نهيل ذكا ولم يبيه معه كما ولا يكون الأول تصور لقاموه سيكون من البحيرة البحيرة عالموه بلدين زاد بايها ماي أمسكه المعبر ويمنت عن شات زيادة بتاعي زي هذا كله لجز في تعبير تأكسيو من القيام عيات وتبقى البكالية بجنوب تكساس تسجل الملوكية بتاعي من الرسالة على المستقبل سبوعي فلا يزعج عن الأكل بماء أقام بذكر أزواج وقدوس الناي فغايته يلم ويتفسح بذكر ملاي بسبب الملوكية تتفكر كلامي سبع أيام هو وبعد مستيق إلى الأقربين زمانية بالدخول وتعمل الثلاثات وتعمل سدن تقوتك الإيمان بغير مستيق قوانين ويتخلوا بعض يسمي يسجد ولوتك بلاي ربعات التي تفاتوا عن يكون زتيبه ويزع ما يرد زيادتك اسنك ملكوت اسكن ملائكة يرهو يابلوس وكأعمها من لاويك مبرو ومن قال حاسار ولد انكلو سجد ملكوتك إن تتلقى نفاس ووضوء السيء ترايا فتنة بسر زيادية من الكائبة وسلسة أستنفس وصافية مع زحيوة حديثة مع مسكات ونفس زي كون توسع تأمل ومن كثير زقبنا زينا وعملاكنا ومدانين يسوس كريستوس صاحبهم يوزويات ومسيرات بعد معلم عمين وينزل ولنا زينا يسوس كريستوس وسير داموس وبوكا لما عباسيكو وقام معي كده مواجدة باي وحلو هي بزحان هز لمسوا إلى ماكو يوحنس وتوقع فينا ليوحنس ويبيرون وتوقع يجزينا ليوحنس ويبيرون بيبال بكما عززوك وقال يوحنس إن زي لدي وعلينا ليقول على تكفينا وانزل على الصوم وريو لسماي مردوك انزل يولد امسماي نفس كردوس وسيتو بعمس على يدك ونبغى دي بس زكينا يسوس كريستوس
በበቁት ጊዜ ሰምዐ ቃለ እንዘ ይጸልእ እምሰማይ ወይብል ዝንቱ ውእቱ ወልድየ ዘአበቅል ወበቱ ሰመድኩ ዝንቱ ውእቱ ወልድየ ዘወቱ ገበርኩ ሰማየ ወምድር ዝንቱ ውእቱ ወልድየ ዘወለድኩዎ እምቅድመ አዝማን መዋዕል ዝንቱ ውእቱ ወልድየ ወይትፈለጥ ወይትሄለይ እምኔየ ዝንቱ ውእቱ ወልድየ ዘበአማን ዘከማየ ወሶበ ሰሙ አርድእት ዘንተ ቃለ እምሰማይ ተወሰከ ሃይማኖቶሙ ወጸንዐ ወተሰምዐ ዝንቱ ቃል ለዮሐንስ መጥምቅ ወአርዳኢሁ ወለኩሎሙ ሕዝብ እለ ሀለው ህየ አምኑ በእግዚእነ ኢየሱስ ክርስቶስ ወይቤ ዮሐንስ በቃሉ ወኮነ ሰምዐ በጽድቅ እንዘ ይብል ሊኩዎ መንፈስ ቅዱስ እንዘ ይወርድ አምሳለ ማይ ወነበረ ዲበ ርእሱ ለእግዚእነ ኢየሱስ ክርስቶስ ወሰማዕኩ ቃለ አብ እንዘ ይከውን ስምዐ ለወልዱ ወሶበ መጽአ እግዚእነ ኢየሱስ ክርስቶስ እምውስተ ዮርዳኖስ ፈጺሞ ሕገ ጥምቀት ወረዱ ብዙኃን መላእክት እምሰማይ ወጸርዎ በክነፊሆሙ ወአብጽሕዎ እም ዮርዳኖስ ወእምዝ ሰገዱ ሎቱ ህቡረ ወሖረ እግዚእ ኢየሱስ ክርስቶስ እምዮርዳኖስ ምስለ አርዳኢሁ ወእስመ ወልዱ ገዳመ ኢየሩሳሌም ሎቱ ስብሐት እስከ ለዓለመ ዓለም ዛይሮ ምሕረቱ ይሃሉ ምስሌነ ለዓለመ ዓለም አሜን። ነፍሴ ፍሬከ ክቡር ኢየሱስ ክርስቶስ እግዚአ ሰማያት ወምድር ባቀሱ በእንቲአየ ሃሌሉያ በሳህለ ምሕረትከ ኢየሱስ አድኅነነ ታበስራነ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ
ويتها كل عالم تحسك زيادة أملخنا أقصد نفسنا مسكنا نفسنا نتفوس نسرخ على حلوتها ويتنا أملخنا نتحننا يسوع كريستوس نقول بيتروس نسحه ويخاف درسها وإذن بيتك ساني كانت أي نسيب الأخرى بتاعتها كان تختم فوان كنا وصوانا كل يوم وفتنك سسوات نحاه وكان درس أسر كاب سمايت أسر خوني درس فتحها أسر فتحوني جل كاب صوتنا نستمر كحولهم بمسمى بغى المنفس قدوس تفتح الناس أزواتهم يكونوا عدد ولنا نكون أثرهم تفتحون وإذا بعد بزمرة نفكر السودية بيرعب لخنا نعلم حتى تترى ما يسوي زين نستمر كان شعور تقبل نازل على بيوت كامل عن كون العلم وإذا قلنا عتاتهم نحن نقول لهم زيادة أمر لخنا نسأل ونفكر سبحانه كل بدل مرة مستفتحنا الناس أزواتنا نقرنا نقول زخاف تحيو لا الناس موقع قلقاني خاف تحني وإذا نوز رسيل كان باباسنا أو نواسبيوس نوز باباسنا أو نواسبيوس نذكر نوز عبتات ويزمنات بزرك بسلام من حلوه وإذا نهجرنا إرترا نروي حلوه نصير ثلاثة كعادة وإذا رسيل كان باباسات بيسكوباسات غسوست نريقونات أنا أقول استيسن مزامران التناقل ملان طوال زي زختمات صوتين أنستن أرجوت رسالتنا كرسيتك سكر مصور اسمها ذكر بنت كرسوس أصنعيهم وهو يتابعون حيوانات زين عم سموتو أبوتنا حواتنا أحدنا ذكرهم نفسهم سألها من إساكن يأكلون أمبر نحن أقول كحسيخا من حال الموجازن أتحننا ويتعب خالتين ورأسات مسكحات الوقت هايمانات مسألة معين كم زمان حننا ويتعب من حال اللي مستوعدين أي مرون أبنا كل ساعة خمس فاتتنا قبل سيدان كعج نزل على فتينا خمسة قبلنا سمنا رموز كلهم كل سنة سماء تعالى مكس سماء تعالى صحفي وصحفنا ويتعنا أملخنا من حننا يسوس مسلم الفس كل سنة سلطان زل كلام كل ساعة زل علم على الأمين
ዘክረናው የከዚህ ወራዝ እግዚአብሔር
تزازابون حوالات يامر وسوسر بوكيم وبكر وكنعت العلم سويدا لمن في سجود ማሰክ ዝበተካ ቅዱሳን ዝኾኑ ደቂ መዛሙርቲ ቅዱሳን ዝኾኑ ኣገልገልቲ ሐዋርያት ወፊርካ መንፈስ ቅዱስ ዝሕድርካሎም መንፈስ ቅዱስ ተቐበሉ ንዝሓለፍኩሎም ሓጢኣቶም ክሕደገሎም እዩ ንዘይሓለፍኩሎም ግና ሓጢኣቶም ኣይክሕደገሎምን እዩ እውን ዝበልካዮም ሕጂ እውን ኣብዛ ቅድስት ቤተክርስትያን ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ተስተስግዮን ኩሉ ማሰራ መዛን ፈትሑን ከኣስሮን ጎይታ ምስኻ ስልጣን ክህነት ይካኢኻ
ሕጂኻ መፍከሪ ሰብ ካብ ምሕረትካ ንልምንን ንደልልና ኣለና ንእዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምንታይ ምእንቲ ዝኾኑ ከምኡ ኣገልጋሊኻ እውን ኣብ ቅድሚኦም ሰዊኻ ርእሶም ኣቢኖም ዘለዉ ኩሎም ምእመናትን ንልምና ኣለና መገዲ ምሕረትካ ፀረገልና ኩሉ ማእሰር ሓጢኣት ኩረፀልና ኣብ ጎይታ ፈሊጥና ብድፍረት ከይፈለጥና ብስሕተት ብዘንኮንኮነ ምኽንያት ልቢ ብግብሪ ኾነ ብምዝራብ ወይ ካብ ፍልጠት ብምስኣን እንተበደልናካ ናይ ሰብ ዝኻብ ትፈልጥ ኢኻ እሞ ኦልዋብ መፍከር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ህዝቢ ሃበና ተሓይሩ በተገዛ ቅዱሳት ሰላማዊትና ሰብከ እግዚአብሔር ያስቡ ያስሳል መነሳ ለዚአው በእንተ ሃይማኖትን አስቡ ከመ እግዚአብሔር ያበልን ተው ሃይማኖት በንሱ ንቀብ በእንተ ማኅበርን አስተረዱ ከመ እግዚአብሔር እስከ ፍጻሜ ንብረት መንፈስ ቅዱስ ይቀበን በእንተ ተግሳት ነፍሳትን አስቡ ከመ እግዚአብሔር በኩሉ እንዳለን ፍጻሜ ትዕግስት ይሰግወን በእንተ ነቢያት ቅዱሳን አስተረዱ ከመ እግዚአብሔር ምስሌሆሙ ይወልቁነ በእንተ ሐዋርያት ላይካን አስተረዱ ከመ እግዚአብሔር ያበልን አስመር በከመ ይሙት አስምሮ መክፈልቱም ይክለን በእንተ ቅዱሳን ሰማዕታት አስተረዱ ከመ እግዚአብሔር ያበልን ፈጽም ሺሃ በእንተ ርእሰ ሊቃነ ጳጳሳት አባ ባስልዮስ ንዑስ ጳጳስና አባ ጳውሎስ አስተረዱ ከመ እግዚአብሔር ያበልን ሻሙን ማምኗት ወልድና ያርቱ ቃል ሃይማኖት በንሱ ዘንበለው እስመ ሙቱ ከዋማን ያለ ቤተ ክርስቲያን በእንተ ቀሳውስ አስተረዱ ከመ እግዚአብሔር ኢያሱስ ለሚሆን መንፈሰ ክህነት ፀሐይ ከውፍራተ ዚአሁ እስከ ፍጻሜው ጸጉ ጻመ ወጸማሁ ይትረከ በእንተ ዲያቆናት አስተረዱ ከመ እግዚአብሔር ያቆም ብሩዓተ ፍጹም ንጉሡ ወበቅድስና ይቅረቡ ሳማሁ ወፍቅሮሙ ይዘከር በእንተ ነፍቀ ዲያቆናት ወአናጉ ሲሶ መዘምራን አስተረዱ ከመ እግዚአብሔር ያቆሙ ጻሕቃ ሃይማኖት ቶሙ ይፈጽሙ በእንተ መበለታት ወማስራት አስተረዱ ከመ እግዚአብሔር ይስማ ዘወትሩ ከፋለ ጸጋ መንፈስ ቅዱስ ይሰኩ ውስተ አልባብ ወይቶ ሳማሆን በእንተ ደናግል አስተረዱ ከመ እግዚአብሔር ያቆሙ አክሊሉን ወንኩሉ ለእግዚአብሔር ውሉድ ወአዋበ ወይቶ ሳማሆን በእንተ መሳቅሳን አስተረዱ ከመ እግዚአብሔር ያቆሙ አስወሩ በትዕግስት ይስሩ በእንተ ሕዝባውያን ወማኅበራን አስተረዱ ከመ እግዚአብሔር ያቆሙ ሃይማኖተ ፍጹም በንሱ ይቀቡ በእንተ ንዑስ ክርስቲያን አስተረዱ ከመ እግዚአብሔር ያቆሙ መክፈተ ሰማያዊ ወሕጽበተ ዳግመ ልደት በስርየተ ኃጢአት ወበማኅተመ ቅድስት ሥላሴ ይትሆኑ በእንተ መፍቀሬ እግዚአብሔር መርአየ ኀቤርን አስተረዱ ከመ እግዚአብሔር ሰላም ይጸጉ ማእከሊሃ በእንተ መኳንንት ወእለ በሥልጣናት አስተረዱ ከመ እግዚአብሔር ጥበበ ወፍራተ ዚአሁ ይሃቦሙ በእንተ ኩሉ ዓለም አስተረዱ ከመ እግዚአብሔር ያቀድም ሀሌወ የሚደላ አሐዱ ጸሐቆ ዘይሴም ወዘይሄይስ በእንተ እለ በባሕር ወየብስ አስተረዱ ከመ እግዚአብሔር በየማነ ሳይል መሮም ያቁሙ አማደረ ወድኃነ በሰላም በእንተ ርሑባን ወሱማን አስተረዱ ከመ እግዚአብሔር ያቆሙ ሲሳዮሙ ዘለለዕለቱ በእንተ ብዙኃን ወትኩሳን አስተረዱ ከመ እግዚአብሔር ይናዙ ፍጹመ በእንተ ምኩራን አስተረዱ ከመ እግዚአብሔር ይፍትሑ ማእሰሪሆሙ በእንተ ጽዮን አስተረዱ ከመ እግዚአብሔር ይምይጦሙ በሰላም ውስተ ብሔሮሙ በእንተ ስዱዳን አስተረዱ ከመ እግዚአብሔር ያቆሙ ትዕግሥተ ወትምህርተ ሰናይ ወይጸጉ ጻማሁ ፍጹመ በእንተ ሕሙማን ወሕሙያን አስተረዱ ከመ እግዚአብሔር ፍቱነ ይፈውሶሙ ወይፈውስ ኃይለ ምሕረተ ለአሊሆሙ በእንተ ልዑል ቅድስት ቤተ ክርስቲያን አስተረዱ ከመ እግዚአብሔር ይጸጉም መካነ ዕረፍት በእንተ ላቁሳን ወአቡነ አስተረዱ ከመ እግዚአብሔር ይትቃወሙ ኃይለ ሐሰት ያቆሙ መዓቱ በእንተ ዝናማት አስተረዱ ከመ እግዚአብሔር ይፈኑ ዝናመ ኀበ ዘይትፈቀድ መካን በእንተ ምሕረት አፍላግን አስተረዱ ከመ እግዚአብሔር ይምላቸው እስከ መስፈርቱ አቅም በእንተ ፍሬምድር አስተረዱ ከመ እግዚአብሔር ያባፍ ያለምን ለዘር ወለማዕረግ ወለኩሉ ነገር ወሰረት ምስል አስተረዱ መንፈሰ ሰላም ይክድነን ወይዘግበነ ለአርባዕተ አርባዕነ ንቅረ ወንጻእ በእግዚአብሔር ከመ ተሰጥኦ ጸሎትነ ይትወከፍ ይትነሣ እንደ መንፈስ ቅዱስ ከመ ለድኅነ ንልቅ በጸጋው ወልድ መካበስ በዚአሁ ታነጽ መሠረተ ነቢያት ሐዋርያት ንቅረ ወንጻእ በእግዚአብሔር አምላክነ ከመ ተሰጥኦ ጸሎትነ ይትወከፍ ተምስ
ወዘያፈቅሮ ለእግዚእነ ወመድኃኒነ ኢየሱስ ክርስቶስ ወዘኢየአምን ልደቶ እማርያም ቅድስት ድንግል በክልኤታ ወተመንፈስ ቅዱስ በከመ ይቤ ጳውሎስ እስከ ምጽአቱ ሀዳስ ውጉዘ ለይኩን። መልእክቲ ጳውሎስ ናብ ሰብ ገላትያ ምዕራፍ 5 ክፍል 1 ክሳብ ፍጻሜ። በክርስቶስ ዝርከብ ሓርነት بحرنات من دخلنا بالكرسوس حراوس إنه أيوه سلازي سمعوا كما حدش برتعوا بارنات أيتقرن إنه أنا باولوس نروكم عنه أنت تجزركم كرسوس قالوا أيتقركم أيوه تيز جزر زبالة سبقة نتحكي بمولو كرسوس وجبو كم صغير بجينا مسكر عنهم مسخاتكم زم حكي بمفصل كتسرقوا تلاقيو كرسوس تفرقوا كابتنها وديكم يوم نحن نتوقع منفس كل شيء تمثل ما يسفى سركين كلمة حرر النابنا نسبة عمرنا كمان الكروسوس يسوس أنت راحلنا كتاب فوري تمرح حملة مر جزرات كنا زي جزرات طويلة ولون تبغون يركون نحكي كتوزوا على من عجبتكم إذا مخرجيا كابتي يسوعكم أملاخ أي مزاتن إذا حيلات ما يبيعوا نوصلوا نتبيعوا يبقوا كم زبها كانوا يريدون كهلوكم بقول عملت أبلوني تيز زعجر بروكم زلنا زخنا يكون نصو فردو كبري أنا جنا أحواتي جزرات يدليني نابلكو جنا سبب تزهلو أي مسار منين نيرو تي انكفاتكم زلوا نايمس كرسبك كان الجسن نيرو توم تجازروا نابلو زعجر بروكم زلوا ترى يسلبوا أحواتي نسخاتكم حرامكم يخم سوعكم انتخنا نحرحكم لا بفوري تجزون بزي حرمتكم سين مخيات عاديات أي تقولوا كمان حكي بقولوا أبتي من سايكا كم نبصق أفكر زرت إزاز تطعنوا عنده نحرحكم أنت تناخذكم تبلعكم بنا نحرحكم كي تطافوا وتتنقعوا أنا جنا بمنفس نبرو تنيس أيكت فتشون يوم لكم عنه كمان تنيس كا منفس مسارتي إيو منفس كا مستنيس كا مسارتي إيو سلازي نتيجة لما من تغيت برو كرت يوم مسارتي إيو منفس أنت تمرحكم جنا حقين مفتسام بدولات أيكونكم جمس كا جروب إيو مسرع منزرنا رخصات زرقان أملغاطات تنقلنا سري راسي كني كنت جزار سخا مفتاح بفللاي منافع النت كنات صغران ويلا كمدي مثل خالون إيو كمدي أقدم زتنقلكم التي نزي كمدي مثل أزقربون من مجلس أملاك كم زي وشوار لكم عنه فرمان فسكبس بنا فغري حوس سلام تعجستي لكسي هيارونات ومن مغان لوهات رزقا مكتائي نزي كمدي مثل صاروا حقي اللون توم لا كرسوس زبلوا قا نتسقاهم مسلنا يفتوتون تنيتون صغيرهم ويوم منفس زرخنا أنت لاقنا منفس نبر نحرحنا بمتحر راقم بمتحر عنسي ودافع كنتو أين دلا بركة عاب وفتوال وعبد منفس
ኢየሱስ ክርስቶስ ሐዋርያውን አገልጋዩን ሐዋርያ ቅዱስ ያዕቆብ ጻፈውን መልእክት እዚህ ጸሎትን በርኮትን ምስጋና ይሁን። አሜን። መልእክት ያዕቆብ ምዕራፍ 5 ካፍእ ዓሰርተ ኣርባዕተ ክሳብ መፈጸምታ ኣብ ማእኸልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጐይታ ብዘይቲ እናቐቡ ይጸልዩሉ። እታ ብእምነት ዝተገበረ ጸሎት ድማ ነቲ ሕሙም ክትሕዊ እያ። ጐይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሓድገሉ እዩ። በኣርሲ ምእንቲ ንሓዊ ንሓድሕድኩም ሓጢኣትኩም ተናዘዙ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ሰብ እዩ ዝነበረ። ዝናብ ከይዘንብ ጸሎት ገበረ። 3 ዓመትን 6 ወርሕን ከዓ ኣብ ምድሪ ዝናብ ኣይዘነበን። ከም ብሓድሽ ድማ ጸለየ፣ ሰማይ ከዓ ዝናብ ሃበ፣ ምድሪ እውን ፍሬ ሃበት። ኣቱም ኣሕዋተይ ሓደ ካብኻትኩም ካብ ሓቂ እንተረሓቐ ሓደ ከዓ እንተመለሶ እቲ ንሓጥእ ካብ መንገዲ ገይሩ ዝመለሶ ካብ ዘለዓለማዊ ሞት ከም ዘድሓኖ ብዙሕ ሓጢኣት እውን ክሕደግ ከም ዝገበረ ይፍለጥ። ወሃዊ ተኽብሩ ኣልዓለም ኣለሙን እነሆ ኣብ ጴጥሮስን ዮሐንስን ተስዓይቲ ሰዓት ብግዜ ጸሎት ናብ ቤተ መቕደስ ይድይቡ ነበሩ። ካብ ዝውለድ ጀሚሩ ዘለመሰ ሓደ ሰብኣይ ነበረ። ካብቶም ናብ ቤተ መቕደስ ዝኣትዉ ምስዋዕ ምእንቲ ክልምን ከዓ ሰይሮሞ ኣብ ተጽባሕ ተጽብቕቲ ትበሃል ኣፍ ደገ ቤተ መቕደስ ይቕምጥዎ ነበሩ። ንሱ ድማ ጴጥሮስን ዮሐንስን ናብ ቤተ መቕደስ ክኣትዉ ከለዉ ምስ ረኣዮም ክጽውተሉ ለመኖም። ጴጥሮስ ናብኡ ኣተኲር ኣቢሉ እናጠመተ ምስ ዮሐንስ ኮይኑ ናባና ጠመት ብሎ። ንሱ ከዓ ካብኣቶም ገለ ዝረክብ መስልዎ ኣተኪሩ ጠመተ። ጴጥሮስ ድማ ወርቅን ብሩርን የብለይ፣ እቲ ዘለኒ ግና እህበካ፣ ንስም ኢየሱስ ክርስቶስ ናዝራዊ ተንሥእ እሞ ኪድ በሎ። ብየማነይቲ ኢዱ ሒዙ ከዓ ኣተንስኦ። ብኡን ብኡውን ኣእጋሩን ዓካር ይዝኡን ጸንዐ። ብድድሉ ከዓ ደው በለ እሞ ተዛወረ። እናተዛወረን እናተሰራሰረን ኣምላኽ እናመስገነን ድማ ምስኣቶም ናብ ቤተ መቕደስ ኣተወ። ኩሎም እቶም ህዝቢ ድማ ክመላለስን ንኣምላኽ ከመስግን ከሎ ህዝቢ ረኣይዎ። ንሱ እቲ ኣብታ ጽብቕቲ እትበሃል ኣፍ ደገ ቤተ መቕደስ ተቐሚጡ ምጽዋዕ ዝልምን ዝነበረ ምዃኑ ምስ ረኣዩ ምሳለለይዎ በቲ ኣብኡ ዝኾነ ነገር ተደነቑን ተገረሙ። እቲ ዝሓወየ ሰብኣይ ምስ ጴጥሮስን ዮሐንስን ለጊቡ ከሎ እቶም ህዝቢ ብምልኦም ብዓብዪ ምግራም ናብኣቶም ናብቲ ገበላ ሰሎሞን ተባሂሉ ዝጽዋዕ ጐየዩ። ጴጥሮስ በዚ ምስ ረኣየ ነቶም ህዝቢ ከምዚ ዝስሕብ እናበለ ተዛረቦም። ኣንቱም ሰብ እስራኤል ንምንታይ በዚ ትግረሙ ኣለኹም? ብገዛእ ሓይልና ወይስ ንጽድቅና ነዚ ክኸይድ ከም ዝገበርናዮስ ንምንታይ ንኣና ትጥምቱ ኣለኹም? መልኣዊ ኣብየ
ጸልይ በእንተ ሰላም ቤተክርስቲያናት ቅዱስ
እግዚአብሔር ልጅ ወብሩክ ረከስጂ አብኩር ወልጂ ገኔስናታ ሎና
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ إن أنزعوا من الأكل إلى بها النبتي لا يولي ما يجمع وصول التي يولي أحسن وسمى يتعرض عليه أرض الله وكل يحاول على من يوم الأمر تعامل حتى السماء أو يجمع ويسرعه ويطوان سحبنا مفريق تحول إليه بقاعده يتحوك ويتاي إتماي مستناوة نبطر الله يزور دني سمي بالليل أنا يروح يبلين أنا حساب زمت ما خلوت كديم لي ورد من السلم يسوع كان تنسى معرض كعقيد ولا يتسوى هو حاوي عراتو عليه كعقيد مع الفكرة سندك بس يقول أيقول نزل حاوي سبعي لهم يسمى سكون عرات سوى كذا نسميها تزحوا يعني يو عرات كعقيد كعقيد سندك السلام مساتو بعد عرات كعقيد كعقيد زل كسبعي من يلوم حدثوا أبو بطا بزور أبو بطا بزور حزب النبر يسوس كعقيد حريق وسلة النبر بتزحوا سبعي من وأنا عايف اللي تبرزي يسوس عبيد تبيكم مدرسة قومه إنه حاولها أنك أبز كنتش كيف ركع يسكع هذه أتاي تدور ولا تسرعي كيدو تزحوا يجوزكم زبوننا يقول نقول ስለዚህ በሰንበት ለዚህ ነገር ስለዚህ ገበረ አይሁን ኢየሱስ አሳልፎ ወጥቶ ኢየሱስ ግን አቆይ
ሳበጂ ያይ አሎ አንውን ያይ አሎ መስለው ስለዚህ ሰንበቱ ሰዓሩ ጥራይ ዘይኮነስ ለአምላክ ድማ አቦይ ግንባሉ ርዕሱንስ አምላክ ስለዚህ ማዕራርየ ቆጥቦ ይነበሩ ሽዑ ኢየሱስ ከምዚ ይመለሰሎም ብሓቂ ብሓቂ ብለኩም ኣለኹ ወልዲ እቲ ኣኩሉ ዝገበሮ ዝረኣዮ እንተዘይኮይኑ ኣብ ርእሱ ሓንቲ ነገር ክገብር ኣይከኣልን እዩ ነዚ ኣብ ዝገብሮ ዘበለ ኩሉ ወልዱ ይገብሮ ሓሚ ወልዱ የፍቅር እዩ ነዚ ዝገብሮ ዘበለ ድማ ኩሉ ከዓ የርዮ እዩ ንስኻትኩም እንትትድነቑ ከዓ ኣብዚ ዝዓቢ ግብሪ ከርእዮ እዩ ኣብ ምዉታን ከም ዘተንስኦም ህያዋን ከም ዝገብሮም ወልዲ ድማኒ ንምዉታን ከተንስኦም ህያዋን ከም ዝገብሮም ህያዋን ከም ዝገብሮም ወልዲ ድማ ንከምኡ ንዘደለዮም ህያዋን ይገብሮም እዩ ኣብ ንሓደ እኳ ኣይፈርድን እዩ እቲ ኩሉ ፍርዲ ንወልዲ ሃቦ እዚ ከዓ ከምዚ ንኣብ ዘኽብሮ ገይሩ ኩሉ ሰብ እቲ ዘኽብሮ እዩ ግን ወልዲ ዘየኽብሮ ነቲ ዝለኣኾ ኣብ እውን ኣይኽብሮን እዩ ብሓቂ ብሓቂ ኣለኹ ንቃለይ ዝሰምዕ በቲ ዝለኣኸን እውን ዝኣምን ናይ ዘለዓለ ህይወት ኣልሃብቶ ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይበፅሕን እዩ ብወልዲ ዝኣምን ናይ ዘለዓለ ህይወት
አባይ የትራ ወንየርስ ሀገረ አበዊነ ብፁዕ ጳጳስነ አባ ጳውሎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት ጸልዩ አበዛቲ ቤተ ክርስቲያን ቅድስት ወማህበርነ ውስቴታ ንበል ኩልነ በጥበበ እግዚአብሔር ንርሳነ ዘተውህበ ለነ ጸጋ ክልተ ኣይኮነን ሰለስተውን ኣይኮነን ኣብ ውሽጢ ኾይኑ ዘላለም ዝነብር ሓደ ወይኒ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛ ኩና ልዕሊ ኩሉ ፍጥረት ስልጣን ዘለዎ እዩ ኣብ ኩሉ ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ ዓለም ከይተፈጠረ ወልድ ዋሕድ ምስ ማዕረው ዝኾነ ኩሉ ሰራዊትን ሲነታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይዘርሰበካ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትና በሳን ከም ሰብ ዓብዪ ኣባሁ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈሊጡ ተንሥአ ናብ ዝላቐ ኣቦ ናብ ሰማያት ዓረገ ብየማን ሓይሊ ተቐመጠ ከባቢ ሰረፀ ንዓለምን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ይሰረደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ ዝድርበብን የብሉ ንብል ናይ ስጋ ህይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕና ኣስበልስዎ ንሱ ከም ዝኾነ ብፍርያድኑ ሕሰት ከም ዘይብሉ ንብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ይፈትንዎም እዩ እምበኣር ኣብ ስጋና ምስጋ ዘይትመውትን ዘይትበስብስን ነፍሲ ከም ዘላትና ነስተውዕል ንሕና ኣስባና ርኩሳት እዮም እሞ እምነቶም ዝሩቱ ኩሉ ግብሮምን ኩሉ ብፍላዮምን ሕጊ ምፍራሶምን ንጽያፍ ከምኡውን ጻድቃንን ሓጥኣንን ዝትንስዎም ትንሣኤ ሙታን ንኣምን ኩሉ ከከም ግብሩ ዝፍድየሉ መዓልቲ ፍርዱ ከም ዘለዎ ንኣምን ደጊምና ከዓ ክርስቶስ ሰብ ብምዃኑን ኮቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ
አውልቁ ለመቀነሳት ጻት ዝሎ ወላይ ሐሳብ ጥሎ አይረከብ ከዚህ አስካው ሳይል ይዘጻሙ ለማስሱቁ ወዶሙ ናቂታ ወሐነ ይጥሪቁ አያቱ ለበዛም ሱት ለሲበረ አራት መወዝ አሳገረ ዘተቃሪ ቀሲስ አውዘ ሳከው ዘተናገረ አውዘ ቆም በቤተ ክርስቲያን ለያምር ወንተይ ከማሙ ለእግዚእነ ወመድኃኒነ ኢየሱስ ክርስቶስ ዋንሳስ ሳሪያለሁ እየተብራኪ መርገመ ወይ ተሰራት ያጋነ ሳትረክማ በእግዚአብሔር ተምስ ወመላካ ሁላም ተሰላም ገንተዋት ሰራው ተሰማያት ይሰቡ ገንዘ ይብሉ ስብሐት ለእግዚአብሔር በሰማያት ሰላም ፍጽምት ወፍቅር በበይናቲክሙ በአምአ ቅዱሳን መጽሐፈ ጅላም ዘነገሮ እግዚኦ አምላክ ለመድኃኒነ ኢየሱስ ክርስቶስ እንድል መርበቱ ውስጥ ስባዩ ምድረት ሳያሙታ ተቀመጥካው አንገት ያሉ ምስለ ሰሪጋና ጳጳስና ጳጳስ ቤቱ ውስጥ ጳጳስና አቡነ ጳውሎስ ወብዝነዝ በኩል ክርስቲያን ዓለም ዓለም በሰማይ ያሉ ዘተሃየ ምስለ ቢጹ
ቤተክርስቲያን ነሱ ነሽኩ አንሱ ነስ ተኩኑ ወለምስኩኒ ዘክሩ አበሳውን ከመነኑ ያሉ በማቱ ስለወሉ እግዚአብሔር ያድኑ አልባልኩም ይቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳኤ ዘተውይ በለነ ጸጋ እግዚአብሔር ይመስገን እግዚአብሔር አምላክ አማልክት ዛሉ ወየሉ ወይ ከባል ሀገር ኤርትራ ወንበር ወይ ሙስሎ ብሎ ህዝብ ክርስቲያን ባለ ባለ አቆይተ አምላክ ቅዱስ በጻሜ ነፍስነ ባወይወትነ ዘይርማ አስር መስገን አዎ
ዘይዝየሉ ዘዚአከ ፈቃደ እስመ በእቅድከ ከመ ንሕነከ የአቡነ ከልብነ እግዚኦ አንተ ኃይሉ ለአወፅካ ለአሕዛብ አይሞሎ ለትት በሱት አበበውሰ ነፍስ ቤት ወጣት ሀገሪት ለአንተ ውእቱ ዘጻቃው ዝባቡ ለሱዛን በሰው ለያው ብርሃን ፍጹማን ወደ አምላክ አብረ ለአይነው በዛት ጸጋ ትክክል ስርዓተ ተአምኖ ኃይለ ጥበብ ኃይለ ሃይማኖት ዘይጸነኑ ዘይበይን ተስፋ አይምሮ መንፈስ አብደትና ለከመዘበለ ሩቱ ደህነን ዘው ኩና ክብርቲከ እግዚኦ ኩሉስ በገሻከ ሲቡ ወቅዱስ ወሰሊቃነ ጳጳሳት አባ ባስልዮስ ወርጹል ጳጳስነ አባ ጳውሎስ እንዘ ያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ጸጋ መንፈስ ቅዱስ አባናላ ቅዱስ ቤተክርስቲያን ከጌታ ሃይማኖትን ከምዝራሃው በለና እነት ቅድስት ሥላሴ ሐዋርያት ሳመውጣት አስፈጽመና ኦ ጌታ ኢየሱስ ክርስቶስ ሰሐሙ ህዝባው ሰሐየሙ ተውሶ ገሻት አቦታትና አህዋትና ነው ለምርሐየሙ ሰላም ተናነና ቦታው መለሶም ንፋሳ ሰማይ ተናማት ማለት አብገስ ወሌታ ዶክተር ሐውስ ተጥባይ ወረና ሰላም አብጽሐና ኩሉ ጊዜ አነ ናይ ተሐስቡ ለብርሱና ሐያላትን ዝሆኑ ለስ ኩሉ ሰዓት ቅዱስ ቤተክርስቲያን ንዝእ ኮሙኒካውን ቤተክርስቲያን ሰላም ኦ አምላክና ለነሱ ከብል ብስማማት ቅድሚ ሐያላት ጾም ሰላም አብጽሐሎም ወላ ሃይማኖት ኮይኖም ዝሙቱ ዘዓለፉን ነፍሳት አልሞላትና ካህና አህና ናይል ክርስቶስ አምላክና ኢየሩሳሌም ሰማያዊት ወቁም ተምሎም ደቃንን ወርጋንን ወይኒ ብሊሮንም በነገራቲ በመረጃ በሰዓቱ ነዋቴ በአሁን ቤተክርስቲያን ተሐመል ማለት ወክርስቶስ አምላክና ምህረት ንካብ አብዛምታና አይኩም ጽሩ ሁሉም ለሐራሎም አጥመብልን እንደንገስነ من مركب صواتن زارو كاهلهم تقبلهم بزتجمعات نفسي كلها أحبسها وصلوا الناس النساسو أزداد أمنهم أو زرون بمدينة مجزات نزتتحزون أو أمنا من هكا لكنهم أو من رأي يسوع كريستوس نبغى أن نسلم لكزيه كذكرهم نساسنا كلهم أبسميا من نساسكرهم نحن هذا كنا هذا كنا أو بتاعنا السماء
እግዚኦ ለስልጣናት አርዕስተ መላእክት ወኃይለ አጋዕዝት ወመላእክተ ስብሐት መላእክተ አጽብተ ብርሃናት ዘኢየሱስ ኩሎ በእደ ወይመልእ ኩሎ በምድረ ዚአከ ወልድከ እግዚእ ኢየሱስ ወአንተ ተሰቅለ በእንተ መድኃኒነ እምትነብሩ ተንሥእ ውስተ ሰማይ መንፈስ ቅዱስ
وسئك وجوهين سلطان يسبوك عمين زبعما لسانت مرعبت إذا يقبلوا فقالك لزل وعادهم مع سبحه وسبحانه ما وضعوا كم إلا بحيوان العير توقف عمين يوم سلو كلهم قدساني كهابنا هاي نارم بكم أمدو أسمروك بكل لب أستبكي ለእግዚአብሔር አምላክነ ኅብረተ መንፈስ ቅዱስ وستعرفهم العالم تلك وادي بمسكن رأيك ومن معرفة كل كما كنت عكس الطعن وحكم لا ولا يتكلم لك بواسطة ولا يجروا لك أساسا ولا يدين وعما كنا والحنين يذكر
ዛኩሎ
እግዚአብሔር አምላክና ንስኻለው ዋቅፍ ክርስም ኻሙ ኣብ ኩሉ ወደን በርከት ዝተመሓናና ጻጾታና ኩሉ ዝውሃብ ታሕዩ ናያታኛ ስቆቃ ግልጋል ሓኒ ወሉ ሰሎሞን እግዚአብሔር አምላክና ርዕሰ ሊቃነ ጳጳሳት አቡነ ባስልዮስን ውፁእ ጳጳሳት አቡነ ጳውሎስን ዘክሮም ብዙ ዓመታትን ደዌ ዘመናትን በጽድቅ በሰላም ሓልዎም እግዚአብሔር አምላክና ናገርና ኤርትራ ነወይን ሓልወን ፀበል ካህዳል ነወይታ ርዕሰ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን መዘምራንን ደናግልን ረዳተዋንን ዝብልን ተውታማትን ሰውትን አንስትን አረገውትን ህፃናትን አብት ቤተክርስቲያን በቆሙ ዘሩ ሰማዘክር እምነት ክርስቶስ አጣየው ወጎይታ ወን ሃይማኖት ጸኒዑም ዝመጡ ቦታትና ሐዋትና ሐና ዘክሮም ሶም አብርሃም ይስሐቅን ያዕቆብን አናን ካሳውን ሐልቱ ጋዝና ተነና ወጎይታ ወህደትን ድረሰት መስካት ወታ ሃይማኖት ዛራማ ይፈም ዝማራደ ናም ሁሉም ሰማይታ ሰማይታ መጽሐፍ ወጻፈላ ወጎይታ አምላክና መርሐና ኢየሱስ ክርስቶስ መንፈስ ቅዱስ ሁሉ ስልጣን ዘለካለው ሁሉ ሰዓት ተራለ ነፍስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘውስተ ንስሐ አምለክሙ አፄ
ስጋ ነሳለቶ ስጋ ወልድ ዘእምአብርሃም ዘእምብርሃን ሊቅ ዘእምሊቅ ነቃ ሕይወት ዘእምነቃ ሕይወት ውእቱ መጽአ ሀበ ፍጥረቱ ወለብሰ ስጋ በእንተ ስጋ በከመ ይቤ አትናቴዎስ ሐዋርያዊ አልፎ ሲናገረው ለወልድ ዋህድ በክልኤቱ ህላውያት ለአሐዱ ዘንሰግድ ሎቱ ወለአሐዱሂ ዘይንሰግድ ሎቱ አላ አሐዱ ህላዌ ዘወልደ እግዚአብሔር ቃል ዝንቀትላት ምስኮቱ ወእንተ ሰጎኒ ወከመዝ አዲ ይቤ ጎርጎርዮስ ገባሬ መንክራት ይክልን ክልኤተ ህላውያት ወክልኤተ አካላት በእንተ እግዚእነ ክርስቶስ ወኢንሰግድ ለአርባዕቱ ለእግዚአብሔር ወለወልደ እግዚአብሔር ለሰብሒ ወለመንፈስ ቅዱስ ወቅዱስሂ ባስልዮስ ይቤ እስመ እግዚእነ ኢየሱስ ክርስቶስ አሐዱ ህላዌ ውእቱ በከመ አሐዱ አካል ወአሐዱ ገጽ ወአሐዱ ምግባር ውእቱ ወካዕበ ይቤ አሐዱ መምህር አትናቴዎስ ሐዋርያዊ በውስተ ድርሳኑ ዘተደረሰ በእንተ ተስቦቱ ለክርስቶስ ሞተ ክርስቶስ ከሞተ ዚአነ ከመ ይቅትሎ ለሞት በሞቱ ወውእቱ ኢመዋቲ ውእቱ ህላዌ መለኮቱ ወኢይክል አሐቲቱ ሞት በመለኮቱ በከመ ኃይሉ ለአብ ዘኢሃማኒ ውእቱ በካዕበ ይቤ በዝንቱ ድርሳን እነሆ ዘይምህር ካልአ እንዘነበቡ መጽሐፍት ቅዱሳት ወይም ከመ ሥጋሁ ለእግዚእነ እምሰማይ ወረደ ወአኮ እማርያም ድንግል አብ ዘይቤ ከመ መለኮቱ ተመይጠ ለከዊነ ሥጋ ወመለኮተ ቃል ለከዊነ ሥጋ ወመለኮተ ቃልሂ ሀመ በህላዌሁ ዘንተ ሰል ለዘይቤ ከመዝ ታውግዞ ቅድስት ቤተ ክርስቲያን ጉባኤ እንተ ሐዋርያት ወንሕነኒ ንረግሞ ወንሰድዶ ወናውፅኦ አፍአ እምኔነ በካዕበ ይቤ ለዝንቱ ሥጋ አምላክ ቃል ቦቱ ነፍስ ነባቢት ወለባዊት ዘይትዋህድ በአካል ታገሰ ለተጸንሰቶ ተሳተ አብርሃ አወፃ እምኔሃ አምላክ ዘበአማን ከቤኖ ሰብአ ፍጹሞ ወእንተ ዝንቱ ኢያመስነ በኃጢአተ ድንግልናሃ ለወላዲቱ እስመ ዘተወልደ እምኔሃ አምላክ ዘኢትነክር ውእቱ ወኢይክልእዎ ለምህያው ወኢከመ ይቤል ዘከመ እፎ ውእቱ ልደቱ ሰምረ ታገሰ ከመ ይክሉ ሀሊበ ወልህቀ በሥጋ በብህር ከመ ሕፃናት በኩሉ ጊዜ ወተመሰለነ በኩሉ ግብር ዘእንበለ ኃጢአት ባሕቲታ ወእምድኅረ ተሰብአሂ ነበረ በተዋሕዶ ወኢተወሰከ በኅሩቀ ሥላሴ ፈድፈደ ወተወሳከ ውእቱ ፈድፋዴ ወተውሳከ ወውእቱ አዲ አምላክ ወስብ ክቡረ ዝዑረይ ምስለ አብ በህላዌ መለኮቱ ወኢተአርያነ ላነሂ በህላዌ ትስብእቱ ውእቱ እሰ ሰማያዊ ውእቱ ወምድራዊ ያስተርኢ ወኢያስተርኢ ይትከስስ ወኢይትከስስ ሩብ ውእቱ ወረቡዕ ሀማሚ ውእቱ ወኢሀማሚ ወባሕቱ ሀመ በሥጋ ወኢሀመ በመለኮት ወእለሰ ይቤልዎ ለእግዚእነ ክርስቶስ ይብልዎ ለእግዚእነ ክርስቶስ ክልኤቱ ህላውያተ ወይከፍልዎ በሀበ ክልኤቱ ክፍል ወይብሉ እስመ ህላዌ ቃል ይግበር ግብረ መለኮት በህላዌሁ ወሥጋሂ ይገብር ግብረ ሥጋ እምድኅረ ተዋሕዶ ዘይትረከብ ወዘይትሐተት ከመ ጉባኤ ዘተቃብኡ በኬልቄዶን
الألبوم الذي كما قلت كليته الأولاد اللي توالدوا المسؤولان به وهيمانوت المنتوس مئيدا يكفلوا العمامية العملاكين هبكيته الأولاد أو هبكيته أكانات أو هبكيته كسات وكل ذي حل بسنتو هلنا وتسعنا ومثل سنتو كوائم من نور وركوز سيدة زمن بابا إمنا نتوهدو زي سنتو ለኩሉ ፈቃደ ከመ ይትመላ ሥጋሁ ወደሙ ይሰጠ ለነ ጊዜሁ ለአምላክ ጠቢብ ከመዝህር ጸዳዚያሁ ሃሌሉያ
ይደልወነ ከመ ንሳተፍ ምስጢረ ክብርተ ወቅድስት ነግር አፉየ ወኩሉ ዘሥጋ ይባርክ ስሙ ቅዱስ ለዓለሙ ወለቅዱሳን ሀበ አይዛምሮ ወትረሻገራያ ዋኢዛን ቃለ ከመ ጸግበ ነፍስነ ተጋገልበን እሱ ብትለነ ከመ ሰልፈ ቤት ልብ ለሄል ወለመፍቀረ ሰብ አምላክን እስመራ ለነፍስ ዚአነ ወህሊና ንጹሕ ዘይጸነን ጸግቦነ ዘተሞተነ ዚአከ ሥጋ እንቲአከ ተብንህነ አኩቲከ ትሑታን እስመ መንግሥተ ዚአከ እግዚኦ ቡሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ወዘፈኒ ወለዓለመ ሃሌሉያ ሃሌሉያ
Ah
ማደር ለነገሩ መኳን ለዘመንሱ ለህዝቡ ቅዱስ ለመጣይቱ ለዘርለይኩ ለተጋባይኩ ዘራት ቅዱስ ቤተክርስቲያን ለበላይኩ ስብሐ ቅዱስ ወለሰተይኩ ለሞኮለ ለእግዚእነ አምላክነ መድኃኒነ ኢየሱስ ክርስቶስ የእስራኤል ለኩም ዘግበርኩም ለይባይኩ አብያይኩ ዛሬ በልማት በዝበዚቆም ቅዱስ ባውስካው ለደረሙ ለብረት ወስራት ወደ እግዚአብሔር ጻውት ወደ ማርያም ምድር ለዓለማን ዘማረን ማወን ለዝተ ማርያም ለአሰተው ጊዜ እግዚአብሔር ይሃሉ ሰላም ወለገ እግዚአብሔር ባርከና ሁሉ በሰላም ሲይዝ أولانيوس وواحد كل متأمل بالدين يوسف لوتو سبات وتما ما كلن بأنزل ونتسرع عبيه وأمره كما أولانيوس مع أنزل وقتو هذانا بالنبي لمن وسجعنا دفوع بعيد سال لمن وعيرب وتما بفاد وعلى كما يندفوع بعيد سال لكتوس أولانيوس وتميت تحتي هات وسعيون لما كلن ومن حتى والكتوسان سبي لمن وأولانيوس فتسقون وتجادلهم ونسوا أكلسب بركاتهم تكون زلقنا بكريان على معلم عن سلام لا سلام لا نيوس كريستيانوي النسو لبينون سكا أنت دويل النسو بملي سيد من الجماعة الرسول وترى سلاحه سبب كبلا على وصول من هذا الميتات كونتو لإنه النسو ولا تيجي تعير من الروح تودرس نقول عليه بركاته تعالوا بكرنا بكريان على معلم عبيد ولا تيجي هاي بس ما قلنا كدوس ولا طاس ولا دروب كدوس ما كده كلامنا وليك كبر التعبير وبهزات وأسرع عليه وأبو مفنن
በመክርስቲያናዊ ውእቱ ወአዘዘ ያምጽኡ ሀገሩ አሲሮሙ ወዘበሰማ ቅዱስ መጽአ በመኮንን በላይ አሐዙ ወዘረበ ቃሊሁ ለመኮንን ወታወቃሊሁ ዳሙ ተገረመ ላሊሁ አርአዮ ኩሎ መካነ ተስቃይ ወአገበሮ ከመይሱ ለአማልክት ወርእዮት ወአቶ ዘይሰግኑ ወይስትሩ ወገበዋቲሁ እስከ ሰሪ ዋይ ውስጡ ወገብሩ ሞቱ ከመዝ ወእምዝ ወደይ ወሰቤተ ሞት ወሰው ይሞተ ወሰሉ ወሰቤተ ሞት ወጋይ አውጡ ወሰቀሉ ዲመልት ወሐደሱ ኩሰሪሁ ወሰደሩ ገበዋቲሁ ወጥቱ ሰይደሲ ወለሪሁ ከመ ኢምንት እስመ ኮነ ልቡ ንዱረ በፍቅረ እግዚአብሔር ወአይቲሁ ኢለያ አበላይ ወሰወደ ተባቶ አዘዘ ይምጥሩ ርሶ በሰይፍ ወሰሚያ ቅዱስ ወደቆስ ከላሊሁ ወሳ ዘይጨሳ ጸለ ወሳለ ዋሰቋ ወእግዚአብሔር ወይቤ አፍተከ ኢየሱስ ክርስቶስ ዘረከ ሰዋት እስመ ባራይ ከሚ ሁሉ ኩይ ዘይተግነኒ ወለበይ ቀውም አለ ታታኩም ወሰጋና ወሊተ አራከኒ አንተተሞ ወዘንዘን ይሮስ አሰብረከ አምጣ አራዊ ፋበ ከሚትን አይዱ ለቅዱስ ወይቤ ዝሰ ለይፈርቁ ወለሞት ወአንሰ ይፈርቅ ሞተ በእንተ እግዚአብሔር ኢየሱስ ክርስቶስ ሮቱ ይስዋል ወመራ አራዊ ሰይፎ ወመከረ ከዛሮ ክብረተ ትብርተ በረከቱ ዝኩን ስለኩለቱ እግዚአብሔር ዓለም ዓለም አሜን ሰላም ለተወቶስ ለገራጃው አውራ ዘሰረተ ከመሰጀራ ኢታቆማ ወረሰካስም ግበታ ለደጋ አገና ወልአጥም ይወራ እነይ ቀስፎ በይቡስ አለራ በስመ አብ ወወልድ ወመንፈስ ቅዱስ አሐዱ አምላክ አመሰሙኑ ለመጋቢ በዛቲ ዕለት ሰማዕተ በዛቲ ዕለት ኮነ ሰማዕተ አርያኖስ ወኮነ እምኔና ወዛቲ ዕለት አይረፈ ቅዱስ ማትያስ ሐዋርያ ወሰማዕት ዘማሰርቱ ወክልኤቱ ሐዋርያት ዘተሰኘ የይሁዳ አስቆሮታዊ ወዛቲ ዕለት አይረፈ አብ ቅዱስ ዮርዮስ ሊቀ ጳጳሳት ዘሀገረ እስክንድርያ እምርጦሙ ለአበው ሊቃነ ጳጳሳት አስርቱ አሐዱ ዘአቅረብኩ ማሕሌተ አዘንጅሪ አእላፈ እምለትከሙ ተዘክረ ለለአነብብ ተወከፍ ዘምኔቴ መጽሐፈ እንተረሰይ እግዚኦ ሰኔካ መበለት ውቁበ እመልአኩ ወላድ ዘተርፈ ነቢያት ቅዱሳን ሐዋርያት ሰባክያን ሰማዕት ወጻድቃን ደናግል አዲ ወመነኮሳት ሄራን ባርኮ ባርኩ ጉባኤ ዛቲ መካን እስከ አረጋዊ ሊቅ ወእምሩ ሕፃን ለዘጸሐፎ በክርታስ ወለዘአጻፎ ለዘአንቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባይ ስውረ ይማረነ ኢየሱስ ክርስቶስ ሰላም ለክሙ ጻድቃን ወሰማዕት እለ አይረፍኩ በዛቲ ዕለት መዋዕያነ ዓለም አንትሙ መዋዕያነ ዓለም አንትሙ በብዙ ትሰአሉ ቅድመ ፈጣሪ በኩሉ ሰዓት ሊበለንሳ ሻለ ኢይንሳሞት ሰላም ለክሙ ጻድቃነ ዛቲ ዕለት ወለክሙ ቅዱሳነ ወበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አይንተ እግዚአብሔር ካህናት ምክርኮ ምስጢርነቱ አሃው ዲያቆናት አቦታት አዴታት ሚስያት ንግሥ አምላክ ተዋሕዶ ሕኩም ሕፃናት በስመ አብ ወወልድ ወመንፈስ ቅዱስን ሓደ አምላክ ከመይ ይሆን ከመይ በጽሖም ከመይ ኣለኹም አሜን ብለባህሪ እግዚአብሔር አምላክና በአናብቶም አደቁ ዝኸበረን ዝተመስገነን ይኹን ዝኸበረን ዝተመስገነን ይኹን እሺ ተሪፍና ዘብላጂ መዝሙርን ስብከትን ስለዝኾነ ኣሕዋትና መዝሙር እናወፃኹም እታ ናይ ኩሉ ግዜ መዝሙር በእንተ ስላሴ ናምኒ ብኣብቲ መዝሙር ኣሚናን ሓቢርና ንዘምር
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እስመ ተአቃቤት መዝሙር ዝማር በእንተ ሥላሴ አምነ ኃይልና እንዘምር He said
أبواتنا اللي كان زمان بلاحظ يسمعنا كان زمان بلاحظ يسمعنا إشي نحكي ربنا بأشي سلوكه በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አቦታት ካህናት፣ ላይካን ምስጢር አኀው ዲያቆናት፣ አግብርተ እግዚአብሔር፣ አእማተ እግዚአብሔር፣ ክርስቶስ ዘፍቅረኩም ሕፃናት ኩልኩም ህዝበ አምላክ ከመይ ቀኒሁም ከመይ መጺሁም እቲ ልዑልን ልዑለ ባሕርን ዝኾነ እግዚአብሔር አምላኽና ዝኸበረ ዝተመስገነን ይሁን። እግዚአብሔር አምላኽና እናቃቅሑ ናብ ቤቱ ፀዊዑ ስሙ ድምፅውዕ ብምሕረቱ ናብዚ ቤቱ ዘቆመና ክብሪ ምስጋና ይኹን ነው። ሕራይ ሎሚ መዓልቲ እዛ ሰንበት እዚኣ ከምዚ ኣሕዋትና ኣብዚ መዝሙሮም ክዝምርዎ ዝፀንሑ እዞም ትምህርቲ ሰንበት ልክዕ ካብቲ መፅሓፍ ቅዱስ ክሰማማዕ ካብኡ ውፅኦም ጨሊፎም ዝምሩ ፀኒሖም ቅዱስ ያሬድ እዚኣ ሰንበት ዘመፃውዕ ኢሉ ሰይምዋ ዘሎ ታራብዓይቲ ሰንበት ኮይና ደላ ማለት እዩ። እቲ ዝሓለፈ ብግዚኡ ሰሰንበቱ ነናተሽማት ኣለዎ። እዚኣ ድማኒ ሰንበት ዘመፃውዕ ትበሃል። ኩሉ ግዜ ጎይታና መድሓኒና ኢየሱስ ክርስቶስ ዝገብሮ ተኣምራትን ምንክራትን ብዙሕ እኳ እንተኾነ እዛ ሰንበት እዛ መዓልቲ እዚኣ ግን ሰንበት መፃውዕ ተባሂላ ዘላ ን38 ዓመት ሓሚሙ ዝነበረ መፃውዕ ብኡ ምክንያት ንኩሎም ሕሙማት ዝተፈወስላ ሰንበት ስለ ዝኾነት ሰንበት መፃጉዕ ኢልዋ። እዚ ድማ ሓንቲ ወያ ወንጌል እቲ ቃሉ ተነቢብና ስለ ዝኾነ ንሎም መዓልቲ መዘራረቢ ትኽእልና ቃል ግን ሓንቲ ክንወስድ ኢና። ዮሃንስ 5:6 ዘሎ ቃል ጎይታ ኢየሱስ ክርስቶስ ትፈቅድኑ ትህያው ዝበሎ ማለት ወይበሎ ትፈቅድኑ ትህያው ክትሓውዶ ትደሊ ኢኻ ትብል ቃል ነዚኣ መበገስ ክንገብር ኢና። ጎይታና ኣምላኽና መድሓኒና ኢየሱስ ክርስቶስ ናፍቲ መፃጉዕ ክመፅእ ከሎ ኩሉ ግዜ እቲ ቀላይዎ ድማኒ እቲ ማያት ሰሊሆም ዝተባህለ መልአክ እግዚአብሔር ካብ ሰማያት ይመፅእ እሞ ሽዑ ምንዋፅ ምስ ኮነ ብኡ ንብኡ ኩሉ እቲ ቀዲሙ ተሓፀበ ማይ ቀላይ ተሓፂቡ ድመፀ ብኡ ንብኡ ይሓዊ ዝነበረ እቲ 38 ዓመት ግን ኣብቲ ገምገም ባሕሪ ኣብ ኣፍቲ ዓራት ደቂሱ 38 ዓመት ናብኡ ቀዲሙ ክኸይዳ ኣይከኣለን ማለት እዩ። ጎይታና መድሓኒና ኢየሱስ ክርስቶስ ዝመፀሉ መዓልቲ ግን ትፈቅድኑ ትህያው ተባሂሉ ማለት እዩ። ኩሉ ግዜ ከምዚ ዓይነት ቃል ታሪክ ጥራይ ዘይኮነ ዝድገመና ቤተክርስትያን ነሱ ወከፍና ብዝተፈላለየ ምክንያት ዝተፈላለየ መንገዲ ኣብ ሂወትና ከምኡ ዓይነት ቃል ተሓቲትና ኢና ክትሓይሉ ትደሊ ኢኻ ዝብል ቃል ንዑ ጎይታ መድሓኒና ኢየሱስ ክርስቶስ ንዚ ጥራይ ዘይኮነስ ንኩላና ነብሲ ወከፍና ኣብ ተፈላለዩ እዋን ኣብ ተፈላለዩ ኣብ ግዜ ሽግርና ጎይታ ክትሓውዶ ትደልዩን ተባሂልና ተሓቲትና ኢና። ግን ናትና መልሲ ልክዕ ከምቲ ናይ መፃጉዕ እንተኮይኑ ኩሉ ግዜ ካብቲ መድሃኒት ወይ ካብቲ ፈውሲ እንዳጠፋእና ንነብር። ነቲ መፃጉዕ ምስሓተቶ ጎይታ ክትሓውዶ ትደሊ ኢኻ ዝብል ቃል ምስተሓተት እወ ክሓዊ እድል ምባል ተቐለለት ቃል እያ። ግን ግዜ ደቂ ሰባት ኣብ ምክኒት ስለንነብር እዚኣ ዶ ተወልኩ ከምዚኣ ዶ ተወልኩ ኢልና ስለንኸይድ ትክክል ዝኾነ መልሲ ተመለሰን። ጎይታ ድማ ክሓዊ የደሊ ኣሎ እኳ ጎይታ ከም ንሓመመ ሪእዎ ኣሎ ክሓዊ የደሊ ግን ኩሉ ነገር ብምክንያት ስለዝገብሮ ክሓቶ ኣለዎ። ኣይ ጎይታ ኢልዎ ተሓቶ እንታይ ነራ ክትሓውዶ ትደሊ ኢኻ ነራ። ግን ንሱ እንታይ መሊሱ ኣይ ጎይታ ኣነ ሰብ ስለዘይብለይ እቶም ሰብ ዘለዎም ናብቲ ባሕሪ ወስድዎም እቶም ቤተሰቦሞኒ ብኡ ይሕፀው ብኡ ይሓዊ ኣነ ግን ሰብ የብለይ እዩ። ጎይታና መድሓኒና ኢየሱስ ክርስቶስ ድማ ተንስ ንሳእ ዓራት ይርከብ ኢልዎ ማለት እዩ። ከምዚ ደስ ትብል ቃል እዩ ብሓቂ ተንስ ዓራት ካልዒልካ ይብልዎ። እታ ዓራት ፂራቶ ዝነበረ 38 ሳልዒልዋ
مسالسان شو مدرعة بالإنسان يروما كل جزء ويتنا ودعنا يسوع كريستوس بملأخته يرو بوتات ليكاوت يرو خانات يرو خلنا خلو كم زعلوا لنا بينا نرايبر كل جزء أبتكسان كل أمتنا لساعات نسخو كل سكران كورو ناترانا تنكيو بتكسان إذا حدا مع التسوع اللي فلت سوينا وأنا حد نقدر مثل تاني ويدمان مسحف كلش وبزح نوعات نباب دليل كايكون يلقى لبن مخفاتي لبن مسرع متعس لدليل ويدمان أتكلم نقول ترى ملحنا يسوع كريستوس مخان المفلات يزدلي مر درز حنا سبات ببحر خمس أب جزر مكرنا جزر شكرنا وزح نقدر مكر حلفنا له قول ويدان تاني أبزي وصار نقول أنا نعاخذ البلك زخ قبرين أبو زحت المازين أقول كأبو سألنا شو الرصاص لازم لازم أقول لكم تماسح سنة تاريخ زلوي ويتنا مدحنا يسوع كريستوس بزي حول وعرات كتنسي راح يجيبوا حد قلبين يجيبوا موداتها ويقولوا يتعبز دالنا وأمزي زي أجي يركبك زي قال زي أبويتا كل جزء لازم أسأله طريق كولس أنا بتوم قال زحويهم لمسامات زنورو عين صورات زنورو وكلهم مسحويهم تايم موتا يتعبز دالنا وأمزي زي أجي يركبك دقيم كا نفس نجار زائد ملسمو هذا جدد كيرخبك كاتبين عليه بس مثال لنا أبوتنا خانا كل جزء لمؤمنا لهم نسحهم كلهم كنازهم كلهم نمر بعتقد زفتوا وقتها دقيم كان بزايت ملس كان يجدد كيرخبك كاتبين إذا أبوتنا ملحنا يسوع كريستوس عزيز وقوي يتي ما يصلي وما يتكذب على ما ملاك እግዚአብሔር መስሉ የናውጾ ወይድማኒ የቅዱስ ነገርሞ በዚህ ኩሉ ሰማ ተሐዊ ፍውስ ይርት ማይስተባለ ናይጥምቀት ምሳሌ ይሆነው እቲ ሐሙሽተ መደብ ዝነበረ ወይድማኒ ሐሙሽተ ጾታን ይመናል ዝነበረ ድማ በሐሙሽተ ትንታኔ ተንቲሉ ወለ ወይ ሐሙሽተ ህማማት ፍውስ ዝደሊ የተቀዳማይ ናይ አረጋውቲ وشماغل زخون كل جزء عبيت سبعة تام لحسوا أنا دخلنا إنا قلوبنا دخلني حينا دخلنا ناس زخون حكي تقول الناس بيلن درد عن الناس بيلن نقولوا أنا نايز عالم زمرك مترنا فيهم زحفوا جزيو بزي عينات صور فتن خفتون خلوا الماني بتي تنكز تطمقوا بو يدخلوا الماني سوء فوسا نزخ بيلي أرجو تصور استمراري وين مش معقولة كنتي فزت قام صور لا تويد ما لا تويد خامن تاي بسيستي مكة بتقول أنا درد أنا سبسي زين أجمع ما خمتنا كلام سرينا خلينا نسيس لين مثل زلوا نقرأت كبار الناس يزور بتوم خلاص يستمراري ما لا يوراز ما لا من السياط مالتي من السياط ما خم بيجي لطيف وتصور ما من السياط تاي زمتي وزمرت كله وزمرت فتون كله بتي ما يتمكن تستطمعه هو يفوسه ويبويده لا نستي دحرائي المسار سايدماتي لا نستي صوتا أنست الماء منزلنا يونال منزلنا خفتنا خلوا بتمكن دماني يتحنان يفوسه يتلا معي كل زمن دماني نبوتات كهناتي أبوتات كهنات معرفنا أي مولانا ركيك معرفنا المعمودات المبان تزلوا كنا بتربية سلزفتنو بزفتنو خلوا قبل من تعينهم بتي ما يتمكن تبع عليه وين ما الملأ الجزائر تقدسه كلام كانوا بيجانا مدحنا يسوع كريستوس مولاه ملأختي أعلمنا وردني وياهم دحر لدتنا يقول تاكل هاي السماوات مسكنا خلصوا مسوات خلصوا نعم ندري مالالش زقرو أبوتاتنا خانات ما بزعنت فتنة ويد ما صورنا تمزي أي مرنا ركب معرفنا مطوب يقول منيات سوايا ومعرف سلزلهم بزي كيف تون معرف إذا حمش أي صوت استوعبوا الماني نايم منقصات صوتات وحمش تمدلات استوعبوا حمش تمدل نايم ما تسيبه تم حمش أي ده منقصات أبوتات منقصات الماني كل ነገር አጅደለው ሰዓት አጅደለው ስለዘይረው እቲ ክረክቡ ከመሩ ስለስተሐጅ በዚህ ድማ ብሩር ስለሰዓት ይحزن ፍትነን ወደ ዲያብሎስ
ጎይታና መድኃኒትና ኢየሱስ ክርስቶስ ግን በቲ ዝተጠመቁ ናይ መንፈስ ቅዱስ ከምዚ እዚ ናይቶም ሓሙሽተ መደባት ሕሙማት ተባሂሉ ዘሎ እዩ ወይ ድማ ሓሙሽተ ንምባልና ሓሙሽተ ኣእማነ ምስጢር ይገልጽ በዚ ጎይታና መድኃኒትና ኢየሱስ ክርስቶስ ነቲ መጻጉዕ መስሕቡ ዓራት ካልእ ካኺድ ምስተባህለ ብልዕሊኡ ካልኣይ ግዜ ተሓቲቱ ምስተሓተተ ምን ይሕውይካ ምን ይዝገየልካ ስኻስ ክንዚ ዓመት ደው ደቂስካ ነበርካ ከመይ ጌርካ ትኸይድ ኣለኻ ኢሎም ምስተሓተትዎ ተባሂሉ እንታይ ይብዎ ኣይፈልጦን እዩ ስጋ ዓሙዲ እዚ ናይዞ ኣምላኽ እግዚኣብሔር ሄርና ዘለና ልክዕ እዚ ታሪክ እዚ ኣብ መጻጉዕ ተደገመ ኣብ ኩሉ ህይወትና ተደጊሙ ኣይፈልጦን እዩ በቃ ነቲ 38 ዓመት ሓኒና ዝነበርና ግዜ ንዕኡ ካብኡ ተፈወሰ ኣይፈልጦን እዩ ክንደይ ኢና ዘለና ውዕለት ኣምላኽ ኣብ ርእስና ካብ ክንደይ ኣዝና ናይ ሞት ሓደጋ ንወፃና ሰባት ግን ሻዓ ምስ ወፃና ንክርስቶስ ረሲዕና በቃ ካልእ እናተኸድና ወይ ድማ እታ ድዕቤትና ቤተክርስትያን ንዓኣን ወቅዕን ኣብኣ ተላዒልና ዘለናል ማለት እዩ እታ ህይወት ዝወሃበትና ቤተክርስትያን ተወሊድና መንፈስ ቅዱስ ዓዲና ካብ ኣብራኽ ናይ ስላሴ ከፊና በኣ ተጠምቕና በኣ ዓሚና ቤታ እቲ ደምን ስጋን በልዕና ህይወት ዝረኸብናሉ ተመሊስና ንዑ ግን እዛ ቤተክርስትያን ኣይፈልጣና ኢና ተላዒልና ደምና ብዙሓት ኢና እግዚኣብሔር ካብ ዝሰውረና ልክዕ ንዑ ነቲ ታሪክ ናይ መጻጉዕ ክንዝክር ከለና ኣብ ህይወትና ኢና ክነተኣሳስሮ ዝግባአና ንሕና ክንደይ ዓብዪ ውዕለት እዩ ምክንያቱ ኩላትና ኣማፃፃና ዘይሕጋዊ ብመከራ ብሽግር ስለ ዝመፃና ኩላትና ዝሓለፍናዮ መንገዲ እግዚኣብሔር ከመይ ገይሮም ዘውፃና ንፈልና ግን ነቲ ውዕለት ንዑ ዘኪርና ናብ ካል ናብ ዕብራ እንተኸድና ልክዕ ከምቲ መጻጉዕ ኮይና ኣለና እቲ መጻጉዕ ናብ ቤተ መቅደስ ምስ ከደ መን ይሕውይ ካብ ዝባልስ ኣይፈልጦን እዩ ሓደ ሰብኣይ በቃ ኣይፈልጦን እዩ ስጋ ክንዲዚ ህይወት ዘውሃበካስ ኣይፈልጦን እዩ ክትብል ህይወት ዘውሃበትና ቤተክርስትያን ስጋ ዓቕሚ ኣይንፈልጣን ናይሎም ሰባት ዓቢዶም ዘለዉ ብዙሓት እዮም በዚ ድማ ልክዕ ብዚ ናይ መጻጉዕ ህይወትና ምስኡ ተኣሳስር ኣሎ ማለት እዩ በዚ እቲ ደዌ ወይ ድማ እቲ እሴት ብሓሙሽተ ይርዎ ኣሎ ደዌ ዘእሴት ዝበሃል ኣሎ ደዌ ዘመቅዘፍት ደዌ ዘኃጢአት ዝተፈላለዩ ሓሙሽተ ደዌ ኣሎ ይልዎ ማለት እዩ እዚ ነዞም ብኸምኡ ዓይነት ተቐዘፉ ሰባት ንዖም ክገልጽ እዩ ደዌ ዘንጽህ ዝተባሃለ ንበዓል ጢሞቴዎስ እዩ ፀዊዕዎም ዘሎ በዓል ጢሞቴዎስ ማይ ጥራይ እናሰተዩ ብትህርምናን ብትሩፋትን እግዚኣብሔር የገልግሉ ነይሮም በዚ ምክንያት ድማ እሴት ክረኽቡ ወይ ድማ ንእግዚኣብሔር ኣምላኽ ምስኡ ክነብሩ ብምባል ስጋዕ ለብሶም ብደዌ ዝቆነፉ ኣቦታት ምዃኖም ይነግረና ደዌ ዘንጽህ ማለት እዩ ብንስናሲ ስጋዕ ደዌ ዝበፅሑ ግን ንእግዚኣብሔር ኣምላኽ ኢሎም እዮም ማለተይ ፈትዮም ናይዚ ዓለም እዚ ምድራዊ ነገራት ኣየድልየናን እዩ ንሕና ብንስና ንእግዚኣብሔር ኣምላኽ ክንነብር ኢና ኢሎም በዓል ጢሞቴዎስ ኢሉ ዝፅውዕዎም ኣሎ ኣብ ቀዳማይ ጢሞቴዎስ 5:23 ዘሎ ታሪክ ከነንብቦ ንኽእል ኢና ካልኣይ ድማ ደዌ ዘእሴት ተባሂሉ ዘለዎ ድማ ከም በዓል ናይ ኢዮብ ኣቡና ነቢ ኢዮብ ዋጋ እዩ እሶም ድማ ዝኩሉ ሃብትን ፀጋን ዝነበሮም ንእግዚኣብሔር ኣምላኽ ብደይ ምክሓዶም ምስ እግዚኣብሔር ኣምላኽ ብምስንዖም ዲያብሎስ በቲ ናይ ዲያብሎስ ፈተነ ስጋዕ ኣበቕበቕ ኢሎም ዝቆሰሉ ስጋዕ ሰብ ምስኦም ክሪኦም ከሎ ዝፈንፈሎም ኮይኖም ግን እሴት ስለ ዘለዎ በረኸት ስለ ዘለዎ ምስ እግዚኣብሔር ኣምላኽ ስለ ደልበት በዚ ብደዌ ሓሊፎሞ ማለት እዩ ግን ናይ መወዳእታ እሴት ዝተባሃለ ፀጋ ናይ እግዚኣብሔር ኣምላኽ ረኺቦም ሳልሳይ ድማ ደዌ ዘመቅዘፍቲ ዝበሃል ድማ ንበዓል ሳኦልን ንበዓል ሄሮድስን ዘጋጥሞም እዩ ናይ በዓል ሳኦል ታሪክ እንተሪእናዮ ሳኦል ዳዊት ክንደይ ኣሽሓት ክቐትል ከሎ ፍቲ ግንባራት እንታይ እዮም ድብላ ነይረን እተን ኣንስቲ ኣብኡ ዝነበራ ሳኦል 1000 ቀተለ ኢሎም ዳዊት ግን 1000 ቀተለ እናበልዐ ምስዋዓ ነይረ ከምዚ ኢለን ኣብ ንግስነቱ ከሎ ክውድሶ ንዳዊት ምስ ሰምዐ በዚ ዓቢዱ ተፀሊሉ ከም ዝነበረ እዩ ዝነግረና ድማ ደዌ ዘመቅዘፍቲ ተባሂሉ ማለት እዩ ብእግዚኣብሔር ኣምላኽ ካብ እግዚኣብሔር ክትርሕቕ ከለኻ ትወሃቦ መቅዘፍቲ ናይ ሄሮድስ ድማኒ ንሄሮድስ ድማ ነቶም ካብ ጢሮስን ካብ ሲዶናን መፅኦም ዝነበሩ ህዝቢ እሶም ዝብላዕ ዝስተ ሲሎም ናብ ሄሮድስ ምስ ገሩ ሄሮድስ ክዛረብ ከሎ ምስምዑ እዚ
እግዚአብሔር በማይሰጥ ድምፅ ከሆነ ምስሉ ነው ሄሮድስ ከስተምር ኮሎ ወይ ማህሙድ ኮሎ አቁያ የሚሉ ግን በትማዓት ወድማን እግዚአብሔር አምላክ መልአኩ ሰዲዱ ቀዚፎምን ሐሲቁ ወተዩ ካብዚ ሰውረና እግዚአብሔር እዝማ ደዌ መቅሰፍት ይባል ሓሙሻይ ተባሂል ረብዓይ ተባሂል ደሎ ድማ ደዌ ዝሓጢኣት ዝበሃል ከዓ ከምዚ ን38 ዓመት ተደሚሱ ዝነበረ ሰብኣይ ድማ እዚ ክልተ ሞት ይሞቱ ምክንያቱ ጎይታና መድሓኒና ኢየሱስ ክርስቶስ በቲ ሓጢኣቱ ዝኣክል 38 ዓመት ተደሚሱ ነይሩስ እንደገና ድማ ተፈዊሱ ብዕለተ ዓርቢ ጎይታና መድሓኒና ኢየሱስ ክርስቶስ ብፅፊ ምስቶም ኣይሁድ ኮይኑ ቀዳማይ ድፀፍዐ ይትገርመኩም يعني زي نايزي 38 ዓመት ምሳሌ ለማምጽእ ሞደል ካላይ ጊዜ ድማኒ እዚ ሕጅቲ ደዌ ወይ ድማኒ አቆታት ኩሉ ጊዜ አፍታሐት እንታይ ኩሉ ስሩ ካብ ዳግም ሞት ካብ ዳግም ሓዘን ይስውረና ኩሉ ከለው ቀሊል ቃል አይኮነ ካብዚ ዓለም እዚ ነፍሱ ክፍሰ ሞት ግን ዳግም ሞት ዳግም ሓዘን ግን ካላይ ሞት ማለት ካብ ክርስቶስ ደይንባል ወይ ድማ ምስ ክርስቶስ ደይንባል ማክተን ሞት ትመስጋ ምህላውና ጥራይ ደቁረስ ምስ ክርስቶስ ደይንላውና ድማ ካላይ ሞት ነዚ ወኻኒ ጎይታና መድሓኒና ኢየሱስ ክርስቶስ እንታይ ደውሎም ኩሉ ጊዜ ወረምዝ ኢሳብስ ዳግም ወምዝ ዘይአቺ ይርከብ እንደገና ናብዚ ነገር እዚ አይተመለስ ካብኡ ትገድድ ከይረኸበካ ዝብል ቃል ኩሉ ጊዜ ህዝቢ አምላክ ክርስቶስ ትነክባላ በዚ ድማ ትመጻጎ ከምኡ ተባሂሉ እንዳሃለዎ ከሎ ደጊሙ ክርስቶስ በዓርቢ ስቅለት ፀፊሩ ይውሙ ኢዱ ንሪፃ ድማ ተረፈት ይበሃል ማለት እዩ እዚ ህዝቢ አምላክ ኩሉ ጊዜ ተጣዒስና ተነሲሕና ናብ ቤት እግዚአብሔር ዝቐርብናሉ ጊዜ ደጊምና ናፍቲ ዝነበረና ናይ ቀደም ግብርና ካብኡ ክንምለስ የብልና ምክንያቱ እቲ ካልኣይ ኣበሳ እቲ ካልኣይ መርገም ጋህነ ብሳት ዘምልስዮ ደውር ስለ ዝኾነ ማለት እዩ እቲ ተጣዒስና ተነሲሕና እንደገና ናብኡ ንምድግጋም እንተኮይኑ መሊስና ናብ ድገደደ ዝረኽበና ስለ ዝኾነ ናብኡ መሊሱ ናብ ሓጢኣት ኣይትመለሱ ዝብል ቃል እዚ ክነስተውዕሉ ይግባአና ህዝቢ አምላክ ስለ ስማዕኩም እግዚአብሔር ስማዕኩም ከንባዓልኩም ሊቃውንቲ እዚ ሰዓታት ኮይኖም ሓዲሮም እግዚአብሔር አምላክ ሰላምና ውደት ወሳና ማለት ሲያብዛሕና ወስብሐት ለእግዚአብሔር سبحان الله وبحمده لا إله إلا هو سلام من سنة ولا جهاد أرسل فتنة بيده الرسول صلى الله عليه وسلم سؤال امتحان إلى أن تآمنا إلى ما نعمها في سؤال الأبيض آمنا ذلك وهو من شيء عليه فتنة عليه يقول ما وتعالى يجب أهلا كما على أهل الإيمان أشعب سماعي من أكش سلومن يعرف لكم عنه للمساعدين من تسمعات إذا أجل من أجل إذا أجل بهذا الشيء عن الأجل الذي يتعرف لكم عنه إذا تعلمون سورة سلام الجليل صراحة صابرين لا تحتي أنكر كلنا في اللون